ምርጫና ነጸባር ቃል አምላኽ ፍርሃት እግዚአብሔር መጀመሪያ ጥበብ እዩ ይብል በአንጻሩ ድማ አሻስ ብልቡ አምላኽ የለን ይብል ይብለና ሰብ ብጥበብ ርእሱን አምላኽ ክፈልጦም ዘይክእል ድማ ጽሑፍ እዩ ስለዚህ እቶም ብርእሶም ጥበበኛታት ከም ዝኾኑ ዝመስሎም ንአምላኽ ክፈልጥዎን ክሰርሕዎን ዝሽገሩ እኮ ደኣ ንአምላኽ ምስዓብናን ምግልጋልናን ከም ዕሽነት ዝቆጽሩ ኣለዉ ቃል አምላኽ ኣብ ቀዳማይ ቆሮንቶስ ምዕራፍ 1 ፍቅዲ 21 ሰባት ንአምላኽ ብጥበቦም ከይፈልጥዎ እግዚአብሔር ብጥበቡ ኸልከሎም ነቶም ዝኣምኑ ግና በቲ ከም ዕሽነት ዝቁጸር ንሕና እንሰብኮ ወንጌል ከድሕኖም ደልየ ይብል ወቃል አምላኽ ነቶም ዝጠፍኡ ዕሽነት እዩ ንኣና ንእነድሕን ግና ሓይሊ አምላኽ ኣብ ወንጌል ሉቃስ ኩሉ ካብ ኣቦይ ተዋህበኒ ንወዲ ማለት ኢየሱስ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወድን ወዲ ከዓ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን ይብል እዚ ቃል አምላኽ ሓቂ ድማ እዩ ነቲ ዘይፈልጦ ዝኣምኖ ሓደ እኳ የለን ነቲ ንኸድሕነና ዝመፀ ብርሃን ዓለም ወጎይታ ኢየሱስ ንዓሞ ናብ ቤተይ እቶ ካብቲ ናይ ዘለኣለም ሞት ኣድሕነኒ ንበሎ ወንጌል ዮሃንስ ምዕራፍ 17 ፍቅዲ 3 አምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ኢየሱስ ክርስቶስን ክፈልጡ ናይ ዘለኣለም ህይወት ዝያያ ይብል ነቲ በይኑ አምላኽ ሓቅን ንጎይታና ኢየሱስ ክርስቶስን ምፍላጥ ህይወት እዩ ዘለኣለማዊ ህይወት ደጊመ ክገልጾ ጎይታ ኢየሱስ እንተዘየብርዩልነስ ንአምላኽ ክንፈልጦ ከቶ ኣይከኣለናን በኣልከስ እቲ ቅዱስ ቃል አንታ ደቂስካ ዘለኻ ንቓሕሞ ካብ ምውታት ተንስእ ክርስቶስ ከዓ ክብረሃልካ እዩ ከም ዝብል ካብ ምስቶም ዘለኣለም ዝጠፍኡ ንሞት ሕጂ ንንቃሕሞ ክርስቶስ ድማ ክብረሃልና እዩ ምርጫና ነጸባቕ ንንቃሕ